كميت وعلو تخاتتلتي مدبات معاكل جول سبورت نلو مقدام 16 قنبت زدالنا يو قدام يزور تحست علتاو زيناتات سبورت حيزنا تقربنا لنا مكتتالكم بأخبرات نعدم كابتي تمالي أستون فيلا مس ليفربول زكايدو قطم زم سعبا 4 عبيتي تعزبتتات كنقربنا حدا أستون فيلا ناب تشامبيونز ليج أوروبا محلافام أفتسام أوروبا ليج بس حم هلا زفلتت أستون فيلا ولاون مسح مشتاق قدامت كلبات عاد إنجليز كتزاز من تزيت غل نيرام بحيال منفسن ونن تساويتا وانجال إلى نابتي كلبات أوروبا زكايدو عابي وددر تشامبيونز ليج أوروبا كتحلف تخليام زي زهبا رئيس متأمان أستون فيلا نتاب سقم زحاجيت ليفربول كتيلا 4 تعوتا مزجبام أبزمت سعامت أب مدرخ تشامبيونز ليج أوروبا كتساتف وقعوي مرقصي بوتا رخيبام زدما ناسلتان أوناي إمري كم عبا عود زغوصر كخون كلهم أوستو حبو مدب عود كم زنصبار زرئيوم أستون فيلا نراب عيت خاتت العامة سبورت ناب أوروبا وددر تحلف كإلى اللام زمالت كابتي لومد ناي بريمير ليج وددر كابتن عبيت شدشت كلبات وصعي كم عبلالي تحايلي ترقانتا كوين اللام كلتا زحامق مسمر مكلخال ليفربول آب تاريخ تا كلبم ليفربول أبز عمتسي كابز هنا وان العلي دخوم مسمر مكلخال كم زلوات ترقاقي تلوم كاب 37 صوتات لعلى 5 شوطات تمزجيبوا لهم كاب كل وددرات 7 جولات قوصر اللام خالد مام كم مجمار بريمير ليغات حيزو كاب زقات اموازغف وناي مكلخال صقميوم بفلاي اب سيت بيز قوصر وازلو شوطات نايتا غانتا عب صقم كوين يزرم اتي ناي نويح اوان مرحي مسمر مكلخال ليفربول فيرجيل فان دايك نفلما اوان عاقمو كنكيس ترايلو عامتو سبورتيوم كمتي تصواتاي نايتا كلب نبر جيمي كاراغر زولو فان دايك بقعاتو ابزنكو يلو غزيتهم مسؤول زصاوتو كالوت تخلخلتي درجوم اعبيم كحجز وي غبانيرو انتخونه غنزي تراين از دما نايتا غانتا صعنت كابتناي فان دايك ولقاو بقعات طلعت تسرته كم زنبرن نصو مستداخمه دما بملء مسمر مكلخالم كم زفرسه ارديولهم بزيكازي كلب ليفربول ازيز العلنا مكلخال مسمر ويكا هاي لاين يلنا نصوعو استراتيجي كتكمن كلا نتناي اوف سايد سراح بقبو اتسرحلون يام زدما اب مونغو تخلخلت عبقاك بمفتار ناتقعتي سفيح عدل يهبم اسلطان ارنو سلوت كمستأمنلو تا غانتا حنساب شوتو مستغزرام اتناي مكلخال وهدت ملء بملء يباتاتن كوكاتا صرو اي كولون يلوم سلسته منفساون اكلاون قلولاو كلب ليفربول اسلطاني نايتا غانتا ارنسلوت بسقم نايتا غانتا كامن كله غانتو دحرتا معرز جبرت شوت مدخما منفساو قطع كمستسمعن دغلطافن حيلن أستون فيلا كتصاورو كم زي قالو غليصوم جيمي كاراغر دما نز كونتات ليفربول ازيا دخم تغانتاني راب بمبال تصاوتي باكلاو يكون بمنفساو مداي عقمي كم زي بلوم تزاريوم از سعرت اب تعتتي 450 مليون باوند زوصلا سلطان ارنسلوت عابي تاكتيكاون سنامراون ودقت زغليهم اب حد عامتو سبورت بزي عرفت عود تمزغب تفرحت زنبرت ليفربول اب زوان زغن نكبرا اب واقع دغازتوا نصر عنت أما عبيلا تركبالا يتخالي صقم كلب ليفربول أسلطانا أرنسلوت أب كندي نمسمر مكلخال زرقاق سلت زتكم نمسمر متقعت زمجة سمد مأكل ميدا سلزتكم يوم تصاوتي نزب غليلو يمزمزو نتبغتا أب دحريت مسمر ليفربول زركب سفيح كفتة بوت هدما بسرع متقعتي يفتسملوم 4 أصقام عدل ليفربول ناب تشامبيونز ليج أوروبا زي نايت مال سعرت ليفربول أب أزيد صبيب كنوتات آتي والله إذا ما لدم بزمت عامة هاب تشامبيونز ليج أوروبا كتهلون مودة تعدلا نمو حاسب مودة تاتصوتا مس برينتفورد عاود كتمزقب قديتا كوين اللهم زكا كاب زنبرا ناي مريحنة بوتا نابتي كاب تشامبيونز ليج أوروبا نموصا حادقا كتريحن أبز حقز كنوتات كتكمت سلازق برايوم ليفربول أبلعلي كلب برينتفورد انترا تعويتا بغتا نتبا نفسوسان كلتا نت بيكديبيوم الدحري عزلا برماوز نتن استرفا كلتا تصوتات ولا انت تعوتت لن نتبا سوسان حد النت سلازخون ليفربول بغتاك تحلف يام ليفربول مس برينتفورد معرن توصيا جن نتبا سوسانت بي سلازخون
برماوز كلتي صوتات انترا تعويتا سوسان حاد النت بيسلت اكب ليفربول كافتو ددرك تليام نت بن معرن تخوينجن ليفربول بناي شوت فرلي ناي محلاف عدل كلوايوم يكون براستون فيلا انترا ابيرو باليك نفراي برغرات يعتام ولا تاشات شاي درجات تحزناي بريمير ليج كلب ناب تشامبيونز ليج اوروبا تحلف كتكونيام مانشستر سيتي ابناي لوميناي اف اي كاب ناي فصامه صوتا بستاديوم ويمبلي درب وانጫዎች تهاجر نمعتار تفتاويت كانتا كتكون انقلام منسيات تصاوت تحيزازلا تشلسي دما نتهوكوتن ازي تسفا زغرصن عامتو سبورت بوانጫ كدبوسو تصبيت يغبرلا مانشستر سيتي بحيال بقعات بمصنح ابنو سوكف زحلفه 3 قطمات 3 شوطاتن لعلينا مسغيبالا وانጫ قربا كاب دحر معواتا نزعامتو سبورت درب وانጫዎች تهاجر وسيدا كزازمو دما علامه وايوم مانشستر سيتي ابز حلف 13 صوتات اب كل وددرات سعرت كمزغبت 10 تعوت 3 معروض سيت كتمزغبن كلام تشلسي دما ابز حلف 10 صوتات كل تعوت طريحه مزغيبا كلتين دما ابناي وانጫ صوتا انصار اب تحت واي ليغ صوتا كلبات يمزغيباتن ግዚያዊ አሰልጣኝ ካሉም ማክፈርላንድ ዝመርሓ ፕሪሚየር ሊግ መበልታሽ አይ ደረጃ ሒዛ ዘላ ቸልሲ ናይ ሞዳታ ዓወታ አንጻር ሲቲ ኣብ ፍጻሜ ቻምፒየንስ ሊግ አውሮፓ 2021 ክኸውን ከሎ ነታ ዋንጫ ዒላታ ከም ዝነበረት ይዝከር ኣብ ማእከል ሜዳ ዝግበር ቅልስ ናይ ዘንጋንታታት ማንቸስተር ሲቲ ኣብ ዝሓለፈ ኣዋርሕ 4-2-4 ቅዳስ ሰላልፋ ክትጻወት ትረአ ኒራያ ይኹን እምበር መልሕቕ መስመር ምክልኻልን ማእከል ሜዳን ዝኾነ ሮድሪ ብሰንኪ ማህረምቲ ሽምቲ ክትጻወት ኣጠራጣሪ እዩ ካብ ጸወታ ወጻኢ እንትደኣ ኮይኑ ድማ በርናንዶ ሲልቫ ምስ ጎንዛሌዝ ኣብ ድርብ ፒቮት ክሻረኹ ይኽእሉ እዮም ግዚያዊ ኣሰልጣኒ ክለብ ቸልሲ ካሉም ማክፈርላንድ ድማ ኔንዞ ፈርናንዴዝ ምስ ሞሴስ ካሴዶ ተጠቂሙ ነዚ ከባቢ ንምዝራክ ጥምትዩም እቲ ዘፍርሕ መስመር መጥቃዕት ማንቸስተር ሲቲ አንጻር እቲ ተሲሩ ዘሎ መስመር ምክልኻል ቸልሲ ድማ ማንቸስተር ሲቲ ክሊኒካው መስመር መጥቃዕት ይትውንን ክለብያ ኔርሊንግ ሃላንድ ንጀርሚ ዶኩ ራያን ቸርክ አንቷን ስሞኒዮ ዘዓቆፈት መስመር ካብ ወርሕ መጋቢት ጀሚሩ ኣብ 6 ተፈላለየ አጋጣሚታት 3 ልዕሊን ሾትታት ዘመዝገበ ክኸውን ከሎ ንናይ ድሕሪት መስመር ቸልሲ ከቢድ ፈተና ክኸውን እዩ ይኹን እምበር ክለብ ቸልሲ ዳግማይ ቡቕዓት ዝኾኑ ወሰንቲ ተኸላኸልታ ሪስ ጄምስን ኮልዊልን ተመሊሶም ምህላዎም ቅርጻ ከደልድሉ ተስፋ ኣለዋ ማክፈርላን ኣብ ወርሒ ጥሪ ኣብ ስታድየም ኢታድ ሓደ ብሓደ ኣብ ዝወፅሉ ግጥም ንማንቸስተር ሲቲ ሓደ ነጥቢ ወሲድላ ከም ዝነበረ ይርስዓን ታክቲካዊ ንድፉ ድማ ነታ ኣብ ካልኣይ እብረ ዝነበረ ብቕዓት ክደግሞ ይኽእል እዩ ነቲ ዘይተኣደነ ምቁፅጻር ኩዕሶ ማንቸስተር ሲቲን ምጥሓል ከም ማሎጉስቶ ዝኣመሰለ ተጻዋታይ ከምኡ ድማ ኣብ ኮል ፓልመርን ጃው ፔድሮን ኣብ ውልቃዊ ብቕዓት ዝደምቁ ተጻወትቲ ክጽጋዑ ማንቸስተር ሲቲ 4 ተኸታታሊ ግዜ ኣብ ፍጻሜ ኤፍኤ ካፕ ብምብጻሕ ተራይ ዘይፍለጥ ክብሮ ወሰን እኳ እንተለዋ ኣብ ዝሓለፈ ክልተ ግጥማት ግን ብማንቸስተር ዩናይትድን ክሪስታል ፓላስን ተሳዒራያ በአንጻሩ ክለብ ቸልሲ ኣብ ሜዳ ወምብሊ 6 ተኸታታሊ ናይ ውሽጢ ሃገር ናይ ፍጻሜ ጸወታት ተሳዒራ ብምውጻእ ዘሕፍር ታሪኻዊ ጉዕዛ ከይቅጽል ታኮ ክትገብረሉ ክትሕተት እያ ፖርቹጋላዊ ተጻዋታይ ብሩኖ ፈርናንዴሽ እንግሊዛዊ አካፋፋሊ ክለብ አርሰናል ዴክላን ራይስ ካብ ዌስት ሃም ናብ አርሰናል ቅድሚ ምጽምባሩ ናብ ዩናይትድ ክሳገር ድሌቱ ከም ዝነበረ ተኣሚኑ ዴክላን ራይስ ኣብ 2023 ብክብረ ወሰን አርሰናል 105 ሚሊዮን ፓውንድ ተኸፊሉ ናብ ሰሜን ለንደን ዝገዓዘ ኮይኑ ካብኡ ንድሓር አርሰናል ድሕሪ 2004 ፍልም ኣዋን ዋንጫ አትሌቲክ ትወስድ ትገብሮ ዘላ ጻዕሪ ዘይናጻጸል ኣካለታ ጋንታ ኮይኑሎም ኣብዚ ዓመቶ ስፖርት ብፍላይ አርሰናል ኣብ ዝሕጂ ዋንጫ አትሌቲክ ተልዕላ ሓፂር መንገዲ ተሪፉ ኣብ ዘሎ ግዜ ዴክላን ራይስ ሓደ ካብቶም ብሉጻት ተጻወትቲ ናይቲ ሊግ ኮይኑሎም እቲ 8 ሾቶታት ዘመዝገበን ኣብ ሓደ ዓመት ስፖርት ፕሪሚየር ሊግ 10 አሲስት ንምምዝጋብ ካብ ክብሮ ሴንተሪ ሄንሪን ኬቨን ደብሬናን ብሓንቲ አሲስት ድሒሩ ዘሎ ፈርናንዴሽ ግን ንሽልማት ብሉጽ ተጻዋታይ ማሕበር ጸሓፍቲ ኩዕሶ እግሪ ንዴክላን ራይስ በሊጹ ተዓዊቱሉ እዩ ብሩኖ ፈርናንዴሽ ካብ ልዕሊ 900 ዝኾነ ኣባላት 45 ሚታዊ ድምጺ ብምውሳድ ነቲ ካልኣይ ደረጃ ዝሓዘ ራይስ ብ28 ድምጺ ጥራሕ እዩ ረቲዕዎም እቲ ፖርቹጋላዊ ተጻዋታይ ድሕሪ ዝረኸበ ዓወት ኣብ ዝሃበ ጋዜጣዊ መግለጺ ብዛዕባ ፕሮግራማት 2023 ኣብ ፖርቹጋል ብፉትቦል ፐርፎርማንስ ኣብ ዝካየድ ዝነበረ ልምምድ ምስኡ ተረኺቡ ዝነበረ ኣካፋፋሊ ምስተሓተ ብዙሕ ዘድንቆ ኢሉ
بقدامነት ከም ሰብ بحبار ልምምድ ክንገብርን ከለና ስለዝፈልጦ ዘድንቆ ሩድኡ ድሮ ካብ ዌስትሃም ኮሌጅ ፈልጦ ዝነበሮ ባህሪያት ድማ ኩላትና ንፈልጦ ኢና ከምኡን ከምቲ ኩሉ ግዜ ዝብሎ ዝነበርኩ ራይስ ምስ ማንቸስተር ዩናይትድ ክጻወት ዝኽእል ተጻዋታይ ይመስለኒ ስለዝነበረ ናብ አርሰናል ክኸይድ ምስ መረጸ ድማ ናይ በሓቂ ሓዚነ ኢሉ بزيكازي برونو بزعبا بقعته مستحت فلي زبل مرغزي كم زلو እዩ ተዛሪቦም ዝተፈለየ ቅዳጽ ጻውታዩ ዘለና ካብኡ ኩንዶዛ ክላስ ሲስተም ምግባር የድልንዩ አርሰናል ተጻወተላ አገባቡን ካብቲ ንሕና ንጻወተላ አገባብ ዝተፈለየ ክብል ተዛሪቦም ብዛዕባ ራይስ ከሐስብን ከለሁ ኩሉ ግዜ ስተንትን ምስ ማንቸስተር ዩናይትድ ዝኸይድ ዓይነት ጻውታዩ ዘሎም ብዙኾነ ዓይነት መንገዲ ከነፈርሞ ይግባእ ነይሩ ዝበለ ብሩኖ ፈርናንዴሽ ናብ አርሰናል ክኸይድ ምስ መረጸ ግን በሐቂ ሓዚነ ይብል አሰልጣኒ ሆዜ መሪኖ ንግዚያዊ አሰልጣኒ አልቫሮ አርቤላ ተኪዮ አሰልጣኒ ማድሪድ ከውን በመትከል ስምምዕ ከም ዝፈጸመ ተገሊጹ ናይ ሞዳታ ጾታት ትሊግ ምስተዛዘመ ሞዳታ ዝወርሒ ወጋዓው መግለጺ ክዋብ ትጽቢት ክግበርን ቆሎም ካብ ከም በዓል ቢቢሲ ስፖርትን ማርካን ዝኣመሰል ዓበይት ማዕከናት ዜና ዝወፀ ጸብጻብ ፕሬዚደንት እታ ክለብ ፍሎረንቲኖ ፕሬዝ ነዚ ስራሕ ብውልቁ ከም ዝሰርሑን ዲሲፕሊንን ስነ ስርዓት እታ ክለብ ንምምላስ ዝዓለመ እዩ ይብላ እታ ጋንታ ውሽጣው ቅልውላው ከም ዘላ ክግለጽ ቆኒሎም እዚ ድማ አሞንጎ ሩዲገር ምስካሪራስ አውሩሌን ቹዋመኒምስ ፌዴሪኮ ቫልቫርደ ድሕሪ ዝተፈጥረ ምትልላኽ ስዒቡ ኪሊያን ኤምባፔ አንጻር አርቤል አውን ናይ ቃላት ኩናት ወሊዖም ነይሮም እዮም ሪያል ማድሪድ ንኻልኣይ ተኸታታሊ ግዜ ብዛይ ዋንጫ ክዛዝም እንከላም ቀንዲ መወዳደርታ ዝኾነት ባርሴሎና ንላሊጋ እስፓኛ ሙሉእ ብሙሉእ ዓብሊላትያ ፍሎረንቲኖ ፕሬዝ ሞሪኖ ነታ ክለብ ክብራን ኣብ መቐየር ክዳን ዝረአ ዘሎ ጸገማት ክፈትሕ ዝኽእል አሰልጣኒ ዝብል እምነት ኣለዎ እዚ ከምዚልን ከሎ ድሕሪ ምዝዛም ዓመተ ስፖርት ፖርቹጋላዊት ክለብ በንፊካ ውሽጢ 10 መዓልታት ካሕሳ ካብ 3 ሚልዮን ክሳብ 6 ሚልዮን ዩሮ ረኺባ ክተፋንዎ ስምምዕ ኣለዋ መሪኖ ኣብታ እስፓኛዊት ጋንታ ሙሉእ ብሙሉእ ሓላፍነት ወሲዱ ክሳብ 2028 ንኽልተ ዓመት ዝጸንሕ ውዕል ክፍርም ትጽቢት ይግበረሉ ተጻዋታይ ማንቸስተር ዩናይትድ ኮቢ ማይኖ መጻኢኡ ኣብ ዩናይትድ ኣብ ጥርጣረ ኣትዩ ንዝነበረ ተሓዛርቦን ኣሞሪም ሶታ ሴሩም ኮቢ ማይኖ በቀጻሊ ብሩቦን ኣሞሪም ዕሽሽ ክባል ኳንተ ተገደደ ዕድል ኣብ ማንቸስተር ዩናይትድ ኣብ ዝርዩ ክምለስ ምዃኑ ርግጸኛ ምንባሩ ተዛሪቦም እንተኾነ ካብታ ጋንታ ድሕሪ ምግላሉ ኣብ ዩናይትድ ኩሉ ኣማራጺታት ኣብ ግምት ክእቱ ከም ዝነበሮ ተኣሚኑ እዮም እዚ ተጻዋታይ ኣብ ትሕቲ ኤሪክ ተን ሃግ ንመጀመርያ ግዜ ዕድል ምስ ረኸበ ኣብ ፍጻሜ ኤፍኤ ካፕ ሾቶ ብምምዝጋብ ኣብ ውሽጢ 12 ኣዋርሕ ድማ ንፈለማ ግዚኡ ኣብ ዩሮም ሃገራዊት ጋንታ እንግሊዝ ተጻዊቱ ይኹን እምበር ኣሞሪም ናብታ ጋንታ ድሕሪ መምጹ ሞዩ ደውልዮም እዚ ፖርቹጋላዊ አሰልጣኒ ነዛ ካፋፋሊ በብግዚኡ ይጥቀመሉ ነይሩ በብዛሕትኡ ግዜ ግን ኣብ መቐየር ወንበር ይገርፎ ከም ዝነበረ ይረሳዕን እቲ አሰልጣኒ ንኮቢ ማይኑ ደረጃ ከም ዝወኳን ተገለጸ ብሩኖ ፈርናንዴሽን ሃለወን ንዑ ዕድል ክወግን ኣብቲ ደረጃ ናቱ ክበጽሕ ከም ዘለዎ ገሊጹ እዩ እዚ ድማ ኣብ መወዳእታ ንዕድላት ናይታ ካፋፋሊ ድሩት ገይርዎም ከም ውጽኢቱ ነቲ በኣካዳሚታ ክለብ ዝመጸ ተጻዋታይ መኽሰብ ዘምጽእ ዝነበረ ምሩቕ ኣካዳሚ ተባሂሉ ክወጽእ ሓሳብ ኣስዒቡ እዩ እንተኾነ ግን ጸኒሑ ቦቱ ከም ዝረክብ ኩሉ ግዜ እምነት ከም ዝነበሮ ይዛረብ እቲ ተጻዋታይ ንስካይ ስፖርት ኣብዛ ሓበሬታ ሓደስታ አሰልጠንቲ ክመጹ እንከሉ ክጻወቱ ዝደልይሉ መንገዲ ኣለዎም ንስኻ ዘይተሰማምዕ እንተዳ መስሊዎም ንስኻ ሙስኡ ኣይተሰማምዕን ኢኻ ኢሉ እቲ ኣብዚ ቀረባዋን ሓድሽ ውዕል ዝፈረመ ወዲ 21 ዓመት ተጻዋታይ ኣስዒቡ ዳርጋ ካብ ኩሉ ጸወታት ካብ ምጽዋት ናብቲ ከምቲ ብዙሕ ግዜ ዘይምጽዋት ምኻድ ኩሉ ግዜ ከቢድ ዝኸውን ግን ትዕግስቲ ነይሩኒ ይብል ከም ሰብ ኩሉ ግዜ አጸጋሚ ብርግጽ ግን ስድራይን ኣዕሩኽተይን ኣብ ርሑቕ ናይታ ሜዳ ዘላ ብርሃን ክርኢ ሓጊዞምኒ ስለዚ ክዕገስ ጥራሕ ነይሩኒ ብምባል ተዛሪቦም ኮቢ ማይኑ እንኮናይ ነዊሕ እዋን መደቡ ምስ ማንቸስተር ዩናይትድ ምጽዋት ምዃኑ እኳ ተጽንዐ ካብታ ናይ ቁልዕነት ክለቡ ናይ ምውጻእ ተኽእሉ ክመዝን ከም ዘለዎ ግን ተኣሚኑ ኣብ መወዳእታ ሰር ዴቪድ ቤካም ብወግዒ ቢልዮነር ብምዃን ኣብ ዓባይ ብሪጣንያ ንፈለማ እዋን ቢልዮነር ዝኾነ ስፖርተኛ ኮይኑ ታሪክ ሰሪሑ
بمسرت مرداتا ساندي تايمز ريتش ليست زي تصاوتاي كوعس እግሪ ነበር በዓልቲ ቤቱ ቪክቶሪያ ቤካምን ነቲ 10 ኣሃዝ ዘለዎ ምዕራፍ ብድምር ሓሊፎም ኣለዉ እዞም መጻምርቲ ካብታ ኣብ ዝሓለፈ ዓመት ዝተመዝገበ 500 ሚሊዮን ፓውንድ ሃብቶም ብውጽኢታዊ መንገዲ ብዕጽፊ ብምዕባይ ሃብቶም ካብ ከም በዓል ንጉስ ቻርለስ ሳልሳይ ዝኣመሰሉ ሰብ ጸጋ በሊጽዎ ኣሎም እቲ ተጻዋታይ ነበር ኣብ ፍራንቻይዝ ሜጀር ሊግ ስኮር ኣሜሪካ በኢንተር ሚያሚ ሩይ 26 ሚታዊት ብጽሒት ኣለዎ ዴቪድ ቤካም ሊዮኔል ሜሲ ብዓቢ ምፍራሙ ዓለማዊ ፕሮፋይልን ንግዳዊ ዋጋታ ክለብን ናብ 1.07 ቢልዮን ፓውንድ ከዓቢ ክኢሉሎ ቤካም ኣብ ዙርያ መደበር ኢንተር ሚያሚ ዝኾነኑ ስታዲየም ልዕሊ 370 ሚሊዮን ፓውንድ ዝግመት ወጻኢታት ገይሩ بزيكازي مسكن بعل آديداسن هوغو بوسن زامسل عبيت تكالات بزغبرو نينو وح غزي شركنت سفيح زغناتاويتات زركب ديفيد بيكهام بعلت بيتو فيكتوريا بيكهام دمام بسماز صواعناي فاشنن صبغن سرح تكال عابي فاينانساو لو تمثيل لوميوم يتي تكال حج العلي 100 مليون باوند عمتاواتاويتات مزغبون بقمت 375 مليون باوند زغمت واغا حيزلوم سلام كتتالكم نمسكن حج زبلنا مدبات سبورت نظم كنكاتاتلوم صنحنا مسلون يروم أبزغ المدب بغالة عستوك سابن الرخب سلام وسناي نخلن